ሕጂ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ዘተኮረ ርክብ ተኻይዱ። መንእሰያት ንኡስ ዞባ ጊንዳዕ ከባብያዊ ጸጋታት ንምውሓስን ንምስሳንን ኣበርቲዖም ከም ዝሰርሑ ኣረጋጊጾም። ፈረንሳ ኣብ ምዕራብ ኣፍሪቃ እተካይዶ ወተሃደራዊ ወፍሪ ከተሐይሎ ምዃና ገሊጻ። ኣብ ማእከላይ ሸነኽ ኣሜሪካ ዝጀመረ ዘይንቡር ኩነታት ኣየር ናብ ምብራቓዊ ክፋል እታ ሃገር ልሒሙ። ኣብ ከተማ ባረንቱ ኮሚቴ ምውህሃድ ኣካላት መንግስትን ግንባርን ምስ ተምሃሮ ማእከላይን ካልኣይን ደረጃ ኣብ ምሕያል ውጽኢት ትምህርትን ምዕባይ ተሳታፍነት ኣብ መኣዲ ትምህርትን ዘተኮረ ርክብ ኣካይዳ። ኣብቲ ርክብ ኣብ ተገዳስነት ተምሃሮን መምህራንን ከምኡውን ተራ ስሉሳዊ ዝምድና ኣብ ውጽኢት ትምህርቲ ብሰፊሑ ተዘሪቡሉ። ብዘይካዚ ኣብ ሕጊ ዘተኮረ ኣስተምህሮ እውን ከም ዝተዋህበ ወኪል ኤሪና ሓቢሩ። ኣብ መወዳእታ ኣመሓዳሪ ንኡስ ዞባ ባረንቱ ኣቶ ኣውሬልዮ ጃኮሚኖ፣ ትምህርቲ መሰረት ኩሉ ምዕባለ ስለ ዝኾነ፣ መንእሰያት ተምሃሮ ንዘለዎም ዕድላት ትምህርቲ ብግቡእ ተጠቒሞም መጻኢኦም ከውሕሱ ተላብዩ። መንእሰያት ንኡስ ዞባ ጊንዳዕ ከባብያዊ ጸጋታት ንምውሓስን ንምስሳንን ኣበርቲዖም ከም ዝሰርሑ ኣረጋጊጾም። ንሳቶም ነዚ ዘረጋገጹ ኣብ እምባትካላ ኣብ ምዕቃብ ማይን ሓመድን ከምኡውን ምግራብ ዘተኮረ ኣድማዒ ወፈራ ማእቶት ኣብ ዘካየድሉ እዋን እዩ። ነቲ ስራሕ ካብ ዝመርሑ ክኢላታት ሕርሻ ኢንጂነር ከሰተ ገብረትንሳኤ ኣብ ዝሃቦ ሓበሬታ፣ እቶም መንእሰያት ንመትከሊ ኣግራብ ዝውዕል 800 ጎዳጉዲ ከም ዘዳለዉን 600 ሜትሮ ዛላን ከትርታትን ከም ዝሰርሑን ገሊጹ። ኣብ ከተማታት ኣምስተልፌንን ኣውትሆርን ንምድጋፍ ከተግብርዎ ዝጸንሑ ፕሮጀክትታት 5760 ዩሮ ልኢኾም። ብመሰረት እዚ እቶም ዜጋታት ቅድሚ ሕጂ ምስ ሚኒስትሪ ትምህርቲ ብምትሕብባር ንመባእታ ቤት ትምህርቲ ድባርዋ ብ195,000 ናቕፋ ፕሮጀክት ዝስተ ማይ ኣዋዲዶም ነይሮም። ፈረንሳ ኣብ ዞባ ምዕራብ ኣፍሪቃ እተካይዶ ወተሃደራዊ ወፍሪ ከተሐይሎ ምዃና ገሊጻ። እታ ሃገር ነዚ ዝገለጸት ኣብ ዝሓለፈ ቀዳመ ሰንበት ኣብ ልዕሊ እቲ ኣብ ማሊ ዝርከብ መዓስከር ዓቃብ ሰላም ሰራዊት ሕቡራት ሃገራት ድሕሪ ዝተፈጸመ ሽበራዊ መጥቃዕቲ እዩ። በቲ መጥቃዕቲ ብውሕዱ ሸውዓተ ካብ ወተሃደራታ ከም ዝቖሰሉ እታ ሃገር ብምሕባር ናይ መልሰ ግብሪ ስርሒታት ከተካይድ ምዃና ኣፍሊጣ ኣላ። ፈረንሳ ነቲ ስርሒት ንምክያድ ምስቲ ኣብ ዝሓለፈ ቀረባ ኣዋርሕ ዝቖመ ዞባዊ ወተሃደራዊ ሓይሊ ምትሕብባራ ከም እተሐይል እያ ትገልጽ ዘላ። ሓሙሽተ ሃገራት ዞባ ምዕራብ ኣፍሪቃ ማለት ማሊ፣ ጫድ፣ ኒጀር፣ ማውሪታንያን ቡርኪና ፋሶን ግብረ ሽበራ ንምግታእ ዝዓለመ ሓበራዊ ሓይሊ ከም ዝቖማ ዝፍለጥ እዩ። ብፈረንሳ ዝምራሕ ኣብ 2013 ናብ ማሊ ዝተዋፈረ ዓቃብ ሰላም ሰራዊት ጸጥታ እታ ሃገር ኣብ ምውሓስ ዛጊት እወንታዊ ውጽኢት ከም ዘየምጸ ጸብጻባት ዜና ይገልጹ። እቲ ሰራዊት ኣብ ልዕሊኡ ብዝካየድ ተደጋጋሚ መጥቃዕትታት ብውሕዱ ህይወት 110 ካብ ኣባላቱ ከም ዝኸሰረ ይግለጽ። ኣብ ማእከላይ ሸነኽ ሕቡራት መንግስታት ኣሜሪካ ዝጀመረ በረድ ዝዓብለሎ ዘይንቡር ኩነታት ኣየር ናብ ምብራቓዊ ክፋል እታ ሃገር ከም ዝለሓመ ተገሊጹ። ብሰንኪ እቲ ዘይንቡር ተርእዮ ኣስታት 60 ሰንቲሜተር ዝብራኸኡ ኩምራታት በረድ ከም ዝተፈጥረ ዝሓበሩ ጸብጻባት ኣብ ሓይሊ ኤሌክትሪክ ከም ዝተረፈ ገሊጾም። ብዘይካዚ በቲ ባህርያዊ ክስተት ብቕድሚ ትማሊ ልዕሊ 1800 በረራታት ከም ዝተሰናኸለ ሰብ መዚ መጓዓዝያ ኣየር ኣሜሪካ ሓቢሮም። በቲ ዘይንቡር ኩነታት ኣየር ኣብ ማእከላይ ሸነኽ እታ ሃገር ብውሕዱ ሰለስተ ሰባት ከም ዝሞቱን ሓያሎ ደሃዮም ከም ዝጠፍአን ጸብጻባት ዜና ብምጥቃስ፣ ነዚ ሳልስቲ እዚ ክቕጽል ስለ ዝኽእል ክሳራታት ክብ ከይብል ይሰግኡ። ቆልዑ፣ ኣረጋውያንን ግዳም ሓደርን ቀንዲ ግዳያት ናይቲ ባህርያዊ ሓደጋ ምዃኖም እውን ተፈሊጡ ኣሎ። ኣብ መወዳእታ፣ ፈረንሳን ካናዳን ቁጠባዊ ዝምድነአን ከደንፍዓ ከም ዝተሰማምዓ ተገሊጹ። እቲ ስምምዕ ኣብ ፈረንሳ ናይ ክልተ መዓልታት ወግዓዊ ናይ ስራሕ ምብጻሕ ዝፍጽም ዘሎ ቀዳማይ ሚኒስተር ካናዳ ጃስቲን ትሩድ ትማሊ ምስ ፕረዚደንት ኢማኑኤል ማክሮን ኣብ ዘካየዶ ርክብ እዩ ተበጺሑ። ክልቲአን ሃገራት ኣቐዲመን ንዝኸተምኦ ስምምዕ ናጻ ንግዲ ንምትግባር ክሰርሓ ምዃነን ኣብቲ ርክብ ተጠቒሱ ኣሎ። ካናዳ ምስ ኣባል ሃገራት ኤውሮጳዊ ሕብረት ናጻ ንግዳዊ ስምምዕ ንምክያድ ዘኽእል ውዕል ዝሓለፈ ዓመት ከም ዝኸተመት ጸብጻባት ዜና ይገልጹ። ብዘይካዚ ፈረንሳን ካናዳን ኣብ ምቅላስ ክሊማዊ ለውጢ ብሓባር ክሰርሓ ምዃነን ኣፍሊጠን። ዜና ቅድሚ ምፍጻም ኣርእስታቱ ክደግመልኩም። ኣብ ባረንቱ ኣብ ምሕያል ውጽኢት ትምህርቲ ዘተኮረ ርክብ ተኻይዱ። መንእሰያት ንኡስ ዞባ ጊንዳዕ ከባብያዊ ጸጋታት ንምውሓስን ንምስሳንን ኣበርቲዖም ከም ዝሰርሑ ኣረጋጊጾም። ፈረንሳ ኣብ ምዕራብ ኣፍሪቃ እተካይዶ ወተሃደራዊ ወፍሪ ከተሐይሎ ምዃና ገሊጻ። ኣብ ማእከላይ ሸነኽ ኣሜሪካ ዝጀመረ ዘይንቡር ኩነታት ኣየር ናብ ምብራቓዊ ክፋል እታ ሃገር ልሒሙ። ዜና ኣብዚ ይፍጸም።